مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنك أسأس المثلتات كعدم محتتات الحزاء بذكار يسكبر عب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي ኣብ ዕለት 28 ናሓሰ 2020 ኣብ ውሽጢ ኤርትራን ኣብ ደገን ንፈነወ መስትያት ቤትና ክትከታተሉ ምሳና ዘለኹም ክብራት ተኸታተልትና ከመይ ትውዕሉ ንሎም ዕለት መስትያት ቤትና ብሰንኪ ኮሮና ቫይረስ ኣብ ጀርመን ዝተኣታተዉ ሓደሽቲ ሕግታት ብምቅዋም ንፅባሕ ቀዳም ታሪክ ክንሰርሕ ኢና እናበሉ ይቀራረቡ ንዘለዉ ኣካላት ብዝምልከት ሓበሬታ ሒዝና መፂና ኣለና ክሳብ ብፍፃመ መደምና ምሳና ክትፀንሑ እምንቶና እዩ ሰናይ ምክትታል مسيات بيتنا كاب نورنبرغ جرمان زفنو ودبيو كورونا فيروس بقليلو كتأفق بزي مخالو نبوزحات كبيد فتنا كوينو ومزلو ني عالمنا زعبيت اقام كوينو زغطس انزلو نايز زمن بدهوي حكايم عالم كساب اتأماماني زخونة كتابت وي مدهانيت زمعبلو اتخقبار زكال ኣፍካን ኣፍንጫኻን ብማስክ ምዕፋን ኣእዳውካ ደጋጊምካ ምሕፃብን ርሕቀትካ ምሕላውን ጥራሕ እዩ ኮይኑ ግን ነዘን ዝተባህላ ቀለልቲ መምርሒታት ምስ ንውሓት ግዜ ሰባት ሸለል እናበሉ ክመፁን ኢዶም ክህቡን ጀማሚሮም ኣለዉ ኣብ ጀርመን ለበዳ ኮሮና ቫይረስ ኣብ ዝሓለፈ 3 ኣዋርሕ ኣዝዩ ጎዲሉ እኳ እንተፀንሐ ሕጂ ግን ሰባት ብዘርእይዎ ዘለዉ ሸለልትነትን ብሰንኪ ናይ ሓጋይ ናይ ስራሕን ትምህርትን ዕረፍቲ ናብ ወፃኢ ሃገራት ዝገብርዎ ዘለዉ ምብፃሕ ሃገራትን እቲ ለበዳ መሊሱ ይውስኽ ከም ዘሎ ይሕበር ኣሎ ኣብ ጀርመን ብናህሪ ዝውስኽ ዘሎ ቁፅሪ ሓድሽ መልከፍቲ ኮሮና ቫይረስ ግዲ ዘይብሎም ብዓሰርታት ኣሸሓት ዝቁፀሩ ጀርመናውያን ግን ንፅባሕ ቀዳም ኣብ ከተማ በርሊን ንሕግታት ኮሮና ብምቅዋም ሰልፊ ፀዊዖም ኣለዉ ከምዝዝከር ብዕለት 1 ናሓሰ 2020 ኣብ በርሊን ኣስታት 20,000 ዝኾኑ ሰባት ርሕቀትካ ምሕላው ይኹን ኣፍካን ኣፍንጫኻን ዓፊንካ ምኻድ ኣይንቕበሎን ኢና ኮሮና ዝበሃል የለን ኮሮና ፖለቲካ እዩ እናበሉ ነቲ ብሕጊ ዝፀደቐ መምርሒታት ኮሮና ብምጥሓስ ኣብ ሰልፊ ውዒሎም ነይሮም ነዚ ምጥሓስ ሕጊ ዝተዓዘቡ ፖሊስ ጀርመን ነቲ ሰልፊ ክብትንዎ እኳ እንተኸኣሉ እቶም ሰልፈኛታት ግን ዓሪፎም ክቕመጡ ኣይደለዩን ንፅባሕ ቀዳም ክሳብ 50,000 ዝኾኑ ሰልፈኛታት ብምትእኽኻብ ከም እንደገና ኣብ በርሊን ሰልፊ ክወፁ ምዃኖም ሓቢሮም ኣለዉ ኣብ ከተማ በርሊን ዝርከብ ቤት ፍርዲ እቲ ዝተፀውዖ ሰልፊ ክካየድን ክእገድን ሓደ ውሳኔ ሎሚ ክውስን ትፅቢት ይግበረሉ እኳ እንተሃለወ እቶም ሰልፈኛታት ግን ሰልፊ ምግባር ቤት ፍርዲ ዝውስኖ ኣይኮነን እዚ መሰረታዊ ናይ ሕገ መንግስቲ ጀርመን መሰልና ስለ ዝኾነ ካብ ዝኾነ ኣካል ፍቓድ ክሓተትና ሰልፊ ክንወፅእ ኢና ይብሉ ኣለዉ ገለ ሰልፈኛታት እውን ካብ ሎሚ ጀሚሮም ነቶም ኣብቲ ሰልፊ ዝርከቡ ሰባት ክሳብ ብረት ዓጢቖም ክመፁ ከም ዘለዎም እቲ ዘካየድዎ ሰልፊ ክሳብ ንፖለቲካዊ ለውጢ እውን ዝቐንዐ ክኸውን ከም ዝኽእል ይፅሑፍ ኣለዉ እዞም ፅባሕ ክሳብ 50,000 ዝኾኑ ኣብ በርሊን ንሰልፊ ክወፁ ተዳልዮም ዘለዉ ሰልፈኛታት መብዛሕትኦም ብናይ ዓሌትነት ፖለቲካ ዝተፀልዉ ዓሌተኛታት ምዃኖም ገለ ጋዜጠኛታት ጀርመን ይፅሕፍ ኣለዋ መንግስቲ ጀርመን እዚ ሰልፊ ክካየድ ይኽእል እዩ ወይ ድማ ተኸልኪሉ እዩ ብምባል ውሳነ ክሕልፍ ይኽእል እዩ ከም ፈኸራ ሰልፈኛታት እንተኮይኑ ግን ወላ ብዘይፍቓድ እውን ንሰልፊ ክወፅ እዮም በዚ መሰረት ፖሊስ ጀርመን ካብ ካልኦት ከባቢታት ጀርመን እውን ከይተረፈ ኣሸሓት ኣባላት ፖሊስ ብሓገዝ ኣኽቲቱ ክገጥሞ ንዝኽእል ተፃብኦ ክምክት ተዳልዩ ኣሎ ፅባሕ ኣብ ጀርመን ከቢድ ናይ ንብረትን ናይ ሰብን ዕንወት ከይጋጥም ከዓ ተፈሪሑ ኣሎ ከንቲባ ከተማ በርሊን ኣቶ ሙለር እቲ ሰልፊ እንተ ደኣ ተኻይዱ ሓደገኛ ክኸውን ከም ዝኽእል ስክፍትኡ ገሊጹ ንሱ ከም ዝበሎ እዞም ሰልፈኛታት እቲ ሓደጋ ንነብሶም ጥራሕ ዘይኮነ ኣብ ልዕሊ ካልኦት ህዝቢ እውን ዝልክም ተግባር እዮም ክፍጽሙ ንኣብነት ኣብቲ ሕጊ ኮሮና ቫይረስ ዝጠሓሰ ግዲ ዘይብሉ ሰልፊ ምስ ውዓሉ ናብ ኣባይቶም ምስ ካልኦት ዜጋታት ተሓዊሶም ብባቡር ክጓዓዙ እዮም
ናብ ስድራ ቤታቶም ክፅምበር እዮም ናብ ናይ ስራሕ ቦቶኦም ውን ክኸዱ እዮም ንዕዳጋ ክወፁ እዮም ኮታስ ናብ ሕብረተሰብ ኣትዉ እዮም ስለዚ ብተዘዋዋሪ ኣብ ልዕልቶም ሕጊ ኣኽቢሮም ዝኸዱ ዜጋታት ጉድኣት ከውርዱ ይኽእሉ እዮም ኢሉ ኮሮና ቫይረስ ሓደ ፍልይ ዝበለ ተረኽቦ እዩ ኣብ ዓለም ከምዚ ዓይነት ኩነታት ምናልባት ኣብ 100 ዓመት ሓንሳብ ዘጋጥም ናይ ሳሕቲ ኩነታት እዩ ክሳብ ሓደ መፍትሒ ዝርከብ ዓቕሊ ጌርካ ብሓካይም ዝወሃበካ ምኽርታት ኣብ ግብሪ ምውዓል ዝኸበዶም ኣካላት ግን ኣብ ኩሉ ክፍላት ዓለማት ይቀላቀሉ ኣለዉ ኣብ ኣሜሪካ ንኣብነት ማስክ ዝበሃል ነገር ከይተስምዑና ከም ቀደምና ሰላም ጌርና ክንነብር ኢና ኮሮና እንተቐተለና ይቕተለና ኣይትበፅብፁና ዝብሉ ወገናት ኣለዉ ሎሚ ብሓፈሻ ኣብ መላእ ዓለም ንኮሮና ቫይረስ ዝነበረ ፍርሒ እናቐነሰ ይመፅእ ኣሎ እዚ ማለት ግን እቲ ቫይረስ ጠፊኡ እዩ ማለት ኣይኮነን ኣብ ኣሜሪካ ጥራሕ እኳ ኣብዘን ዝሓለፋ ውሕዳት ኣዋርሕ ልዕሊ 180,000 ሰብ በዚ ቫይረስ ሂወቶም ስኢኖም ኣለዉ ኣብ ብራዚል 120,000 ዝኾኑ ሰባት ግዳይ ሞት ኮሮና ኮይኖም ኣብ ሃገረ ህንዲ እውን ኣስታት 61,000 ሰባት ብሂወት ሓሊፎም ኣለዉ ብዓለም ለኸ ደረጃ እንተዳ ርእናዮ ልዕሊ 800,000 ሰባት ሞይቶም ኣለዉ እዚ ቁፅሪ እዚ ዓመት ኣብ ዘይመልእ ግዜ ዝተመዝገበ ኣዝዩ ልዑል ቁፅሪ እዩ ነዚ እናረኣዩ ኮሮና የለን ኮሮና ፖለቲካ እዩ ዝብሉ ሰባት ግን ምናልባት ንሳቶም እዮም ዘየለዉ ክትብል ዘድፍር እዩ ሎሚ ኣብ ጀርመን ኣብ ዝኾነ ቤት ምግብን መስተን ምስ እተኣቱ ኣድራሻኻ ተመዝጊብካ ኢኻ ድላይካ ትረክብ እዚ ዝግበረሉ ምኽንያት ከዓ ኣብቲ ንስኻ ዝነበርካሉ ቤት ምግቢ መልከፍቲ ተተረኺቡ ሓበሬታ ክወሃበካ ንምባል እዩ እቲ ዝሕዝን ግን ሓያሎ ሰባት ወላ እውን ንኤርትራውያን ሓዊስካ እቲ ዝህብዎ ኣስማትን ኣድራሻን ቁፅሪ ስልክን ናይ ሓሶት ምዃኑ እዩ ብዝኾነ እቲ ብውልቅና እንገብሮ ጥንቀቐ ንዓና ጥራሕ ዘይኮነ ንመላእ ሕብረተሰብ ምዃኑ ክንግንዘብ ፅቡቕ እዩ ኣነ መንእሰየ እሞ ንኮሮና ክስዕሮ ይኽእል እየ ስለዚ ኣይጭነቐሉን እየ ትብል እንተኾንካ በቶም ዝዕበዩኻ ወለድኻ ሎሚ ኣብ ናይ ኣርጋን ዕድመ ዝርከቡ ኣረጋውያንን ብዝተፈላለየ ሕዱር ሕማም ዝሳቀዩ ኣካላት ሕብረተሰብ ኣይግድሰካን እዩ ማለት እዩ እዚ ከዓ ነፍሰ ፍትወት እዩ ንነፍስኻ ጥራሕ ኣይንበርን እዩ ሰብ ምስ ሰብ እዩ ዝነብር እሞ ንኸባቢና እውን ክንሓሊ ሕልና ክህልወና ኣለዎ እዞም ፅባሕ ንሕግታት ኮሮና ከተተግብር ዘገድድ መምርሒታት ኣይንቕበሎን ኢና ናይ ነፍስና ጥራሕ ዘገድሰና ኢሎም ንሰልፊ ተዳልዮም ዘለዉ ጀርመናውያን ከዓ ብሓቂ ካብ ሰብኣውነት ኣዝዮም ርሒቖም ዘለዉ ምናልባት እውን ኣብ ነፍሰ ፅልኣት ዝነብሩ መሳኪን እዮም ብስም ዴሞክራሲ ተረኻኺምና ንጥፋእ ዝብል ሰልፊ ከተካይድን ሕጊ ክጥሕስን ከዓ ቁኑዕ ኣይኮነን ልዕሉ ኩሉ ከዓ ነዚ ጉዳይ ኣሳቢቦም ስራሕን ትምህርትን ዘይብሎም ዓዋሉ ኣብ ኢንተርነት ሰንሰለት ኣእማን ቀታሊ ብረትን ተማሊኦም ክመፁ ኣብ ማሕበራዊ መራኸቢታት ዝፅሕፍዎ ዘለዉ መዋዓውዒ ገበን እዩ ብዝኾነ ቤት ፍርዲ ሎሚ ኣማሲ እዩ እንታይ ክውስን እዩ ክንሰምዖ ኢና ፅባሕ እውን ነቲ ሰልፊ ክንሪኦ ኢና ኩሉ ናይ ኤርትራውያን ግን ንጥዕናና ክንብል ካብቲ ከባቢ ርሕቕ ኢብና እንተወዓልና ንድሕነትና ፅቡቕ እዩ ኣሳቢብካ ንብረት ምዕና እውን ናይ ገበን ምፍፃም ተሃንካ ንምውፃእ ዝካየድ ሰልፊ ሰባት ክልክም ስለ ዝኽእል ግልል ምባል ከድልየና እዩ በዚ እናወስኺ ዝኸይድ ዘሎ ለበዳ ከዓ ነብስና ንሓሉ እምበኣር ክቡራት ተኸታተልቲ መስትያት ቤትና ንሎሚ ዘደለናዮ መደብ ኣብዚ ዛዚምና ኣለና ሰንበት ከም ወትሩ ኣብ ሓቀኛ ሂወት ዝተመርኮሰ ሰሓቢ ዛንታ ክነቕርበልኩም ኢና ብሩኽ ቀዳመ ሰንበት ይግበረልኩም مستيات بيتنا مستيات بيتنا نحكينا مثل ارتران من صبرا استفال عليه صحفات تنقاس اس مثلتاتن قال محتتاتن حيزا بذكر اس كبر اب ان ترالوت تقرب مدبيا كوفوت لساني من يوز عطوني اي سجد اني ابطا قوت ملاخي አውቅ ግና መስለይ ፍትሒ